راديو إيرنا راديو إيرنا كاب كتما باريس محلالة في إرتوارن غازت إنياتا زدالو نتا راديو سلام زخبركم تخاتي مدبات الراديو إيرنا بفلاد ما مدباب جزينا مسخم زلنا حد لون قرب الشاي قبرها النسي لومن عدما لني عدمي كبها جري وانداي كب أفريقيا كاب كتما كامبالا سو أب حدا زوم ميديكال سنتر تبهله حكمنا كم ميديكال دايركتور كوينو يسرح دكتور ونيو بزعباتي حكمنا ذهبوا نتفتات أقربلوت ذهبوا كفال حبرة سبات ذهبوا أقربلوتات بحفشو كنعللنا እዚ ንገብረሉ ዘለና ምኽንያት ኣብ ስደት ኮይኖም ካብ ዝሰርሑ ዘለዉ ኤርትራውያን ካብቶም ዕዉታት ክንብሎም ንኽእል ኢና ዓብዪ ኣገልግሎት ካብ ዝህቡ ዘለዉ ኣካላት ብምዃኖም ኣብ ርሑቕን ቀረባን ዘሎ ንምልላዮምን ዝህብዎ ዘሎ ኣጥፎ ንጥፈታት ከዓኒ እንታይ ምዃኑ ንምፍላጥን ኢና ከም ዕላማ ሒዝናዮ ዘለና ካብቲ ሞያዊ ዛዕባታት ዝወፀ ሕቶታት ዝወፀ ዛዕባ የብልናን መጀመርታ ዶክተር عند مسكل ملائكة دحر بيتها قرب تتلاليني دحر بيتها قرب تتنقلني صبونيرو دحريو سلامتاي تحكمنا كيفتكمو مع كيفتكمو انتي علامات نمهرام نمنا قبلت نمها بجلز اللغة كنا اتومينا مجمرتها دحر بيتها تتنقلن صبونيرو راي يعني اللي كبرت هذا اللي ما كبر جاش شخص اللي بعدم كان يازي مسكن أن يتعذب كناوني المسكان يغرب بمغصال أنا عند مسكال ملائكة تسفاي بهال توليد زعابي كله أبكار آخرن يشتي عبد الله شباب بهال أبو توليده أدمي اللي تمشتخي بتحف اللقاء كتما آخرن آتي كتما آخرن نايم بقى كلا يدرجان تمرت تماهيره أبعد 7 عام تمرت كأنا بس مرا يونيفرسيتي جوين جيره كاب 9 كتاب كتشفن حدا ببابليك هيلز الكلينيكال ساينس أبس مرا يونيفرسيتي تماهيره تمرغها ስለዚህ ካብ 2001 ንድሓር ከም ሓኪም ኮይነ ኣብ ብዙሕ ክፍልታት ናይ ኤርትራ ዝሰርሕ ሕንፅናሕ ኣብ 2008 መንግስቲ ኤርትራ ብዝኸፈተለይ ናይ ትምህርቲ ምቕፃል መደብ ድማ ክሳብ 2012 ኣብ ኦሮታ ሜዲካል ኤንድ ደንታል ስኩል ኣትየ ትምህርተይ ወድየ ማለት እዩ ካብ 2012 ድማ ናብቲ ዝነበረኒ ከም ሕጂ ተመክሮ ክሰርሓሉ ፀናሕኩ ሕጋዊ ሰርቲፋይድ ብምዃን ናብ ኩለን ዞባታት ናይ ሃገርና እናተንቀሳቐስኩ ሕክምናዊ ኣገልግሎት ክህብ ጀሚረ ማለት እዩ ኣብዚ ዝሰርሓሉ ዝነበርኩ እዋን ካብ 2012 ተዳሪና ብዓለም ለኻ ውድብ ጥዕና ዓለም ፍሉይ ኮርስ ብምውሳድ ከም ኢመርጀንሲ ሰርጀሪ ኢመርጀንሲ ኦርቶፔዲክ ኤንድ ኢመርጀንሲ ኦርቶፔዲክ ሰርጀሪስ ንምግባር ትሬኒንግ ወሲደ ብኡ ከዓ ሰርቲፋይድ ኮይነ WHO ኤንድ ሚኒስትሪ ኦፍ ሄልዝ ናይ ኤርትራ በዚ መንገዲ እዚ ድማ ኣብ ዝተፈላለየ ክፍልታት ናይ ኤርትራ ከም በዓል ከረን ባሮንቱ ዓሰብ ደቀ ምሓረ ከም ሓኪምን ከም ክኢላ ናይ ኢመርጀንሲ ሰርጀርን ከምኡን ከም ናይ ኣልትራሳውንድ ክኢላን ብምዃን ክሰርሕ ፀኒሐ ማለት እዩ ካብ 2020 ግን ንደገ ወፅየ ስለዚ ኣብ ደገ ድማኒ ንሓደ 10 ወርሒ ዝኸውን ኣብ ኢትዮጵያ ብፍላይ ኣብ ትግራይ ክሰርሕ ክኢለ ኣብ 2021 ድማኒ ናብ ሃገረ ኡጋንዳ መፅየ ማለት እዩ ኣብ ሃገረ ኡጋንዳ ድማኒ ካብ 2021 ክሳብ ዘለናያ ግዜ ናትና ናይ ብሕቲ ትካል ብምኽፋት ንህዝብና ኣገልግሎት ህብ ኣለኹ ማለት እዩ ኣብዚ ትካል እዚ ድማ ሕጂ ከም ሓኪምን ከም ሜዲካል ዳይሬክተርን ኮይነ ነቲ ትካል የካይድ ፅቡቅ እዚ ዝኸፈትኩሞ ናይ ግሊ ሕክምና ኣብ ኤርትራ ከለካ ዝነበረ ሓሳብ ድዩ ዋላስ ምስ ወፃእኻ ዝመፀ ሓሳብ እዩ እወ ኣብ ኤርትራ እቲ ሞያዊ ብቕዓት እኳ ክረክብ ተኽኣልኩ ፕራይቬት ክሊኒክ ዝበሃል ብዙሕ ስለ ዘየሎ ናብኩም ኣያድሃብኩም ብፍላይ ናብ ኢትዮጵያ ኣብ ዝኣተኩሉ ግዜ ግን ራእይ ዝህብካ ራእይ ዝወልዱልካ ሰባት ስለ ዝረኸብኩ ብፍላይ ዶክተር ኣማኒኤል ክላስ 3 ኩሉ ዓይነት ሕክምና ዘማለየ ስለዚ ንሱ ንዓይ ኢንስፓየር ገይርኒ ብግሉ ሓኪም እዩ ዋና እዩ ኢንቨስተር ማለት እዩ
بلاس دماني أبتناي من قصة وتكال دما كم بروفيسور كويني مخل سلزي I was envisioned بناتو كل نجار كم منترناتي بموساد دما so I can do زبل سمعت أبوش تفتيرو نزيد ماني أبي تيب ياون فتينا يو أي تخالن نبخا غري غواندا بمنصاغن كون كنغبرو خيلنا مالتي صبو حجي أبي غواندا تعدل سلازتفتروا لكم ديكم ولا أبي غواندا زلو حبرتسبون كقلقل ألولكم سلاز حسبكم يخم بقانقو بتناتو بحلن لمدن تي حكمنا خرخبو كاب زبل سناي حساب دي ولاس كم زوز حسب لو يركبوا له جنزب ما يلكم يخم آتيهم ما حكي خالها أبت مجمرتنا بوغاندا مسمت أنا بتعم فتان مدرخي نيرو ني إرتراويان خون ني إثيوبياويان خالو زيغاتاتو نتقلقل حانت كلينيك ترحانيرا إذا كلينيك زياون بعقما درتيا تهبو أقلقلوت ناي مكتتال تراحيو سلازي نقرات كقاط من كلنا لأليان زلو حكمنا كم حلالت مالتي نابنت كسابانا زمزة أبتهاجرتي أبناي إرتراوي تكال حرسي أقلقلوت زرقبا دك انسي أين بران ويما تبحت زقابرو هتاناتهم عبيت أين برون تجزي ناي كورونا سلز نبرة نيجاندا زاتنا له أبي جاندا مساتنا ناي بحق تصبيبنا نتز نبرة تكالون كان حيلو ويكن دنفعو بمبال قريبنا نيرنا جناي تخالن سلزي نفعات إيرتراويان هم خرت رقيبنا نعمت زأكل أبجزا قفلنا نتصنع مس منجستي جانداون نابت منسترت عنا بمخات موياو أقلقلوتنا كنبركتولو نخيل دق كفترونا بمحتات سلزي قدم سيرتيفايد كنكون سلازي حاتوتنا من سيرتيفيكيشن نايت هاجر كنمالي كنتصنع نيرنا سلازي حدا عمد كوفيلنا مالتي ابزي غزي زندهالونا ناي بحق نفعات إيرتراويان ما قرت رخيبنا صقم نايت حزب كنتصنع غيرومنا مالتي سلازي فيزيبيليتي ستاد خنقبر مسعب كي بنيام كوينا نابت ختما وصينا نزي ستاد زي دما غيرنا حزبي انت عينت اقلقلوت يركبالو أبناء حزبي تعنا انتاي تصقمالو بفلاي اب غزي كورونا زنبرلو غزي بتعم زسكح كحكونتات ينيرو بزح سب دماني سالا كرخبو زخل اقلقلوت مسانو سان اشتا اقلقلوت مسانو هيوت سينو مالتي زبز حموتون ابو غاندا نيرو نبل نخلينا ني إرتراويان كالو ون ميستريتمنت نيرو مالتي بزحات اديتاتون اب خبابينا اب زنبرا كنطنعن كلنا زيد اللي بزح نقرات كم استفدنا فليتنا مالتي سلازي وا امو نحنا مويا وحلافنتنا توصينا ابز ختمازي انتاي كنقبر نسال بمبال مس عبيت حوات تماخيرنا ناي بحق يزغير هابهم بزحات لبامات بجنزب يكون بفلتت ناي بحقي نفعات حوات رخيبنا اب مخروم كاني لازم نخرزي يبومنا اصنع امو ابز عد خغبر زي كل نجر يلن بمبال افدغ خفيتهم لنا سلازي نزا افدغ خنتقملو فتينا بزحات حكايم نيروم يمنابزون حاتيتنا نيرنا قد ولا نتم نويح عم تستقمطون حتى كلنا اي كونني اي كالني بيزنس ابو غاندا تازلا كلينيك ونبعلا كعصوا زبل منفس سيريغا دحار مبار كنت يرو نخل نجر لنا እዚ ዘለና ብقعات እዚ حزنا يا زمصانا تالنت خاب هاجرنا ناي بحق سف زي بالاكسبيرينس زلنا سلازي نزتمكروزي نابايتان حزبنا خنهبو نخلينا زبل سمعت حزنا مصينا مالتي تكال كفيتنا خنكسب ايكونن اتليست اتن ككيت كاب هوسبيتال بمطبحت زحرسا زنبره كم تي دبليو اتش او زمهارنان حقناتون كنملء نابنت حقنا اي دبليو اتش او كل نفسه صورات 8 ميتاويت بنبور كحرسا 10 ميتاويت كاب بمطبحت حرسا يزبل ابتز قبرنا مصنعت دارغا زبز حدا كنستيو ابت غزيتي زي مجنان ابستوسن هوسبيتال بمخات كي ديلن ايغسون مطبحتيم زغبرولن نيرو سلازي نزي نجر زخنمل علنا اذا خان كون كنغبرو نخيلينا we are certified operation ንምግባር emergency obstetric surgery ንምግባር emergency surgery ንምግባር አልቤንሽተ ካልካል ነገራትን ሞደዝ አቅም ዘይ ንጥቀመሉ ኢልና መሰመኻርና ምስ ቀዳማይ ፕሮፌሽናልስ ተአኪብና ማለት እዩ ስለዚህ ሰለስተ ፕሮፌሽናልስ ኢንቨስተርስ ክንከውን ኣለና ሓደ ካብቲ ቅድሚ ሕጂ ዝፀንሐና ድኻሙንሲ ፕሮፌሽናል ኢንቨስተር ኣይነበረን ኣብ ሞያ ኣብ ካልእ ሞያታት ተዳሪእና እሶም ኢንቨስተር ዝኾኑ ኣብ ሕክምና ግን ሓኪም ኩሉ ግዜ ተገዛኣይ ዝኸውን ስለዚህ ሓካይምን ኣውፈርትን ክንከውን ኣለና ብምባል ነዚ ጉዳይ ዝጀሚርናዮ ናይ ሓቅነት ዝነበረ ናይ ጥዕና ጋፕ ንምምላእ ድማኒ ስራሕ ሰሪሕና ማለት እዩ
ስለዚ ኣብ የካቲት 5 2021 ብወግዕነ ዝተካለ ዝከፊትናዮ ኣብ ዝኸፈትናዮ መዓልቲና ኢመርጀንሲ ሰርጀሪ ጌርና ንኣብነት እታ ቀዳመይቲ መጥባሕቲ ዝገበርናላ ቤንሽተ ሓሚማ ናብ ካልእ ሆስፒታል ሪፈር ዝኸደት ካልእ ዲያግኖሲስ ስለ ዝሃብዋ ናባና ተመሊሳ እዚ ድማ ቤንሽተይ ብምባል ምስ ክኢላታት ሓካይምና ዩጋንዳ ኮይና ጌርናላ ማለት እዩ ኣብ መበል 40 መዓልትና ካብ ዝተኸፍተትሉ ሽዑ እውን ኣብ መበል 30 መዓልትና ሕርሲ ጀሚርና ይሕሪስና ካብኡ እቲ ኣፍ ደገ ክፉት እዩ ነይሩ ህዝቢ እውን ብዝግባእ ክጥቀመሉ ጀሚሩ ማለት እዩ ስለዚ ናይ መጀመርያ ብሞያውያን ዝተኸፍተ ትካል ከም ሞያውያንን ከም ኢንቨስተር ኮይና ዝኸፈትናያ ማለት እዩ ስለዚ ነቲ ዝነበረ ድሩት ኣገልግሎት ንዕኡ ስዒርናዮ ወፂና ድማ ናይ ብሓቂ ፕሮፊታብል ኮይና ረኺብናዮ ኣድህቦ ናይ መንግስቲ ዝሰሓበ ኣድህቦ ናይ ትካላት ጥዕና ዝሰሓበ ዓብ ወፍሪ ኮይኑ ድማ ረኺብናያ ማለት እዩ ክሳብ ሕጂ ድማ ብዙሕ ዓበይቲ ነገራት ይስራሓሉ ኣሎ ንህዝቢ ድማኒ ብቋንቁ ተሸጊሩ ክረኽቦ ዝፀንሐ ኣገልግሎት ሕጂ ግን ብቋንቁ ኣብቲ ቀዳማይ ደረጃ ዝነበረ ንኣብነት ንኤርትራውያን ንኢትዮጵያውያን ብትግርኛ በምሓርኛ ኣብዚ ግዜ እዚ ሶማልያውያን ብናቶም ቋንቋ ኡጋንዳውያን እውን ብእንግሊሽ ኣለውና ዝሓርሳ ዝጥብሑ እውን ኣለውና እሱ ጥራሕ እውን ኣይኮነን ሱዳናዊ እቲ ንብዙሕ ግዜ ንህዝቢ ኤርትራ ዘገልገለ ዝበሃል ብዘጋጠሞ ሽግር ኣብዚ ምስ መፁ እውን ብዙሓት ሱዳናውያን ሓካይም ስለዚ ነቲ ናቶም ፀጋ ክንጥቀመሉ ኣብዚ ደረጃ እዚ በቂዕና ኣለና ማለት እዩ ኣብዚ ዘለና ሕጂ ደረጃ ናይ ሕክምናና ድሕራይ እኳ ክንመፆ ንኽእል ብዙሓት ናይ ብሓቂ ኣብ ሱዳን ፕሮፌሰር ዝነበሩ ለዚ ትካል እዚ ራን ይገብሩ ኣለው ብዘድልየና ምኽርን ናይ ብሓቂ ብቕዓቶም እናተጠቀምናን ድማ ፀገም ናይ ህዝብና ንፈትሕ ኣለና ፅቡቅ ብወገንቲ ንስኹም ኣበጋገስኹም ክትነግረን ፀኒሕካ እቶም ተገልገልቲ እውን ክትነግረን ፀኒሕካ ብወገን መንግስቲ ዩጋንዳ ኸ ከመይ ዕድል ከፊትልኩም ዕንቅፋት ነይሩ ድዩ ኣብ ፋይናንስ ሓጊዝኩም ድዩ ዋላስ ሞራል ጥራሕ ድዩ ዋላስ ባይታ ጥራሕ ድዩ ከፊትልኩም ነቲ ሓሳብ ከመይ ተቐቢልዎ መጀመርታ ሕጂ ዝኩሉ ድሕሪ ዝኩሉ ዘበርከትኩምዎ ስራሕን ተበርክትዎ ዘለኹም ስራሕን ከ ካብኡ ዝመፀኩም ኣውንታዊ ርእቶ ምስጋና ኣሎ ዶ ከመይ ትሪኦ ንስኻ ከመይ ነይሩ ተመክሮኻ እወ መንግስቲ ዩጋንዳ ህዝቡ ኣባላት ሚኒስትሪ ጥዕና ብፍላይ ድማኒ KCCA ማኪንደ ዲቪዥን ናይ ብሓቂ ክምስገኑ ዝግብኦም ወገናት እዮም ኣምላኽ ይሃቦም ኣዝዩ ክብረት ሂቦምናዮም ንህዝብና ከነገልግል ድማ የእዳዎም ዘርጊሖም እዮም ኣብ ደገ ከፊቶምልና ካብቲ ንጅምር ኣትሒዝና ክሳብ ዚ ሰዓት እዚ ድማ ብኩሉ መያዊ ይሕግዙና ፋይናንሻል ንሕገዞ ነገር የብልናን ትካል ስለ ዝኾነ ናይ ብሓቂ ሞያዊ ሓገዝ ግን ይህቡና ምኽሪ ይህቡና ኣብ ጎንና ኮይኖም ኮንቲኒ ዝኾነ ሜዲካል ኤዱኬሽን ንዓና ይኹን ንኣባላትና ይህቡ ማለት እዩ ንኩሉ ምክትታል ድማ ይገብሩ ብዘሪእናዮ ዕቤት ድማ ንኣብነት ኣብ 2022 ኣብቲ መወዳእታ ተዳሪእና ካብቶም አውትስታንዲንግ ፐርፎርመርስ ተባሂልና ኣብ ሙሉእ ዩጋንዳ ካብ ዘለዋ ትካላት ናይ ጥዕና ኣዋርድድ ኮይና እዚ ድማኒ ኣብ መንግስቲ ዩጋንዳ ፍሉጥ እዩ ኣዋርድድ ክንከውን ከለና እቲ ዲቪዥን ዘለናያ ንኣብነት ፕሮቪንስስ ኣለዋና እዚ ዘለናያ ማኪንደ ዲቪዥን እዩ ዝበሃል ኣብዚ ማኪንደ ዲቪዥን ብዙሓት ናይ ኤርትራውያን ይኹን ናይ መንግስቲ ዩጋንዳ ትካላት ኣለዋ ካብኣተን እታ ዝተሸለመት ትካል ዙም ሜዲካል ሰንተር ጥራሓ ማለት እዩ ስለዚ ኣነ ከም ንዓኣ መሪሐ ናብዚ ደረጃ ዝመፃእኩ ክሽለምን ከለኹ እታ ትካል ድማ ከም ኣውትስታንዲንግ ፐርፎርመር ተባሂላ ብዘርኣያቶ ሕክምናዊ ብቕዓት ተሸሊማ ማለት እዩ ፅቡቅ ስለዚ ክሳብ ሕጂ ዝኾነ ተፃብኦ የብልናን ኣብቲ መንግስቲ ብጣዕሚ ቅቡላት ኢና ንዘለና ድኻም ንምሽፋን እውን ኣብ እንዘራረበሉ ግዜ ብዙሕ ክፉት ኣፍ ደገ ይኸፍቱልና ንኣብነት ቅድሚ ሕጂ ዘይንረኽቦ ዝነበርና ኣብዚ ዝሓለፈ ግዜ ናይ ቆርበት ፀገም ብዙሕ ሰብ ኣለዎ ኣብዚ ዓዲ ዩጋንዳዊ ኩን ብፍላይ ናትና ወገን ድማኒ ኣገልግሎት ናይ ሕክምና ናይ ቆርበት ንምርካብ ድማ ብጣዕሚ ኢና ንሽገር ፀኒሕና ስለዚ ናብ ሓንቲ ትካል ጥራሕ ኢና ሪፈራል ንሰድድ ኣብ ሙሉእ ዩጋንዳ ማለት እዩ ሕጂ ግን ምስ ተዘራረብና ናይ ብሓቂ ደስ ዘብል ምስ ፉግማ ስኪን ሄልዝ ኣፍሪካ ዝበሃል መደበሩ ኣብ ኡጋንዳን ኣብ ዩኤስኤን ዝገበረ ትካል ፕራይቬት ትካል መሻርክቱ ኢሮፕያን ኤንድ ዩኤስኤ ኣካዳሚ ኦፍ ደርማቶሎጂ ዩኒቨርሲቲስ ዓበይቲ ዩኒቨርሲቲ ሓደ ስፔሻላይዝድ ዝኾነ ሰብ ሂበናና ብደርማቶሎጂ ስፔሻሊቲ ዘለዎ ነፍሲ ወከፍ ዓርቢ ድማ ነፍሲ ወከፍ ዓርቢ
بشديش ورح زأكل نسأ زخونا أقل قلوت تحكماي بنسأ قلت كفلة free consultation في ركب مالتي مدهانيتي صحفر لهم عربي نكو خاف ساعات شعات كساف ساعات 4 زلو جزيه أقل قلوت هيبالو زي أقل قلوت زمان تشعات ورح نشديش ورح خيديو أبتمود أتاشديش ورح دماني نسوم بأكل بمنصة كامبين كنقبرينا أبيغاندا نزلو كلهم فلاي أم مدبر نايتي سدتنيا زغمطلو نزلو بأكل يكون بمخاط نابزون بمنصة كامبين كنقبرينا بزي مقرات نحدا سومون أقل قلوت كوبيا مالتي نعو زخون بزح نحنا بحجي بعقميناتي بعقمنا يتكالينا نقبرو زلنا بزح نوصو وصايرنا كن بعقمنا وصاغيرنا نحق زلنا مالتي نيكست كن تدا تخايلو كوفرو زخولو ويك حجزو زخولو سبات تدا ترقيبهم ابت كامبين بزح عود سراح كم نسرح يامن مالتي ازي دماني كاب مينستر تعنا زرخدني حجزي سلاز بزون يغني لنا نبل مخنياتون حزبنا نص اغلغلوت يبو سلازلو كومون ناي كتابت اغلغلوت بنص ايفيبونا نصا ناي immunization service نهب مالتي صباح لازم يمسكنهم بوجان تتقلقل حزبك كم زبل كان يخاب إيست أفريقيا كتبلو تغليخا بزحات زيغاتات يخم أقلقلو تبوزو لخم بس لنزل لخم مسارات تريتو خابتهم سبات كويكاتي تناتهم مالت سم زرب حوزو لو خميت ريون نسخة نعهم زبوخم بيتبا كميو كميت لنكم خميت تطريق سنيحخا هو سوفار أبسراح بزح نقر كقاتم مخيل انديو بزح دروباكم كلونا يخيلي عوتاتنا لنا نحسب دخامون يبلنا لنا قنا ينزاربنينا بزح ريتوتات كاب حزبين قبلينا 9 ميتاويت جو اهيد زبلناي قصلو ابيو زبلناي عينكم تدفن زبلنا سبا يرخبنا سلازي دما انت دارينا عبيتنا يزوم كابت زنبرنا مجمرتان هبو زنبرنا دروت اغلغلوت ابزلوم بصحنا زلنا درجه خنرن كلنا فوت افدغن انفستمنت يكون مسرح يكون سلازلنا مجمريا دروت اغلغلوتينا فنهب صنيحنا حجي انغبرو مطبحتات كابتي قدم عامن نغبرو زنبرنا مطبحتي ازي فليو ناي قدم حجي مطبحتاتنا نابنت تدارينا كم ناي بنشت كرصيت حموت صصر كيرنيا ريبير استقطر معنጣ مفتاح مطبحتنا هصانات اندي سند تيست نبلو ገለመለ ድሩት ዝኾነ ኣብ ኩሉ ቦታውን ክግበር ዝኽእል እንተ ዳ ባይታ ተረኺቡ ሕጂ ግን ካብኡ ዓቢና ኣብ ዝሓለፈ ግዜ ኣብ ፌስቡክ ውን ተሪኢኻ ኮይንካ ወይ ኣብ ድረገጽናትና መንሽሮ ናይ መኽፀን ነዊሕ ሰዓታት ዝወሰደ መንሽሮ ናይ ኣጥባት ናይ ሓንቲ ኤርትራዊት ሓፍትና ንኣሳ 7 ሰዓት ዝወሰደ ነዊሕ መጥባሕቲ ሕጂ ናብዚ ደረጃ ዚና ንዓቢ ዘለና ብንህቦ ኣገልግሎት ተዳሪና ቅድሚ ሕጂ ንህዝቢ ክነገልግሎ ኣይከኣልናን ሕጂ ግን እቲ ክብፃሕ ዘይክእል ውን ብኣምቡላንስ ኣብ ዘለዎ ቦታ ከይድና ምስ ኩነታት ናይ ዝዓዲ ምስ ዘሎ ጃምሪና 24/7 open service ናይ ኣምቡላንስ ንህቦ ማለት እዩ ብኢመርጀንሲ ከጋጥም ከሎ ብዘድልዮ ደቂቕን ሰዓትን ናብ ሕክምናና ብምምፃእ ህፁፅ ረድኤት ክንህቦ ንኽእል ማለት እዩ ከምኡውን ዓፅሚ ይኹን ካልእ መስበርቲ ከጋጥም ከሎ እዚ ዘለና ቦታ ብፍላይ እዚ ተደኩናሉ ዘለና ሎኬሽን ሕጂ ብዙሕ ሓደጋ ዝፍፀመሉ ብዙሕ ኣክሲደንት ዘለዎ ስለ ዝኾነ ንዘጋጥመና ሽግራት ሪፈራል ኢና ክንብል ፀኒሕና ምስ መሻርክቲ ሆስፒታላት ኮይና ውን ንሰርሕ ንኣብነት ኣብ ዘጋጥመና ክልተ ዓበይቲ ናይ ርእሲ መህረምቲ እሳቶም ዓቕምና ስለ ዝነበሩ ምስ መሻርክቲ ሆስፒታል ብምኻድ ኣብኡ ኮይና ነቲ ዝግባእ መጥባሕቲ ገይሮም ክልተ ሰባት ድሒኖም እዮም ካልኦት ከነድሕኖም ዘይከኣልና ሪፈር ኢልናዮም ኣብ ሆስፒታላት ዝዓረፉ ሰባት ውን ነይሮምና እዮም ክንሕግዞም ዘይከኣልና ሕጂ ግን ነዚ መፍትሒ ክንገብረሉ ውን ንፅዕር ኣለና ድሮ እቲ ናይ ዓፅሚ መጥባሕቲ ጀሚርናዮ ኣብ ዝሓለፈ ሓደ ሰብ ካብ ተሃሪሙ ካብ ቦዳ ወዲቑ ኢዱ ተሰይሩ ስለ ዝመፃና ነዚ ዝኸውን ኦፕን ሪዳክሽን ኤንድ ኢንተርናል ፊክሴሽን ዝበሃል መጥባሕቲ ጌርና ማለት እዩ ስለዚ ጎለ ጎደሎ ፀኒሕና ሕጂ ኣብዚ ዝመፅእ ዘሎ ክልተ ሰሙን ኣዝዩ ዝዓበየ ዲጂታል ኤክስሬይ ሶፋር ኣብ ብዙሕ ሆስፒታላት ከይደ ዘይረ ኣለኹ ኣናሎግ እዮም ዝጥቀሙ እቲ ኦልድ ዝኾነ ፋሽን ማለት እዩ ሕጂ ግን ዲጂታል ኤክስሬይ ብምትእትታው ኣብዚ ክልተ ሰሙን እዚ ንተገልገልትና ዘድልዮ ናይ ራጂ ተሃሪሙ እንደገ ነውፅኦ የብልናን ሓሚሙ ንደገ ንራጂ ክገብር ንሰድድ ሰብ ኣይክህልወናን እዩ ኣብዚ ውሽጢ ክልተ ሰሙን ኣገልግሎት ራጂ ዲጂታል ኤክስሬይ ክንጅምር ኢና እቲ ንዕኡ ዝኸውን ባይታ ተዳልዩ እቲ ህንፃ ተሰሪሑ ክኢላታት መፅኦም ሪኦሞ ሰርቲፋይድ ኮይና እታ ማሽኑ ናብ ቦታኣ ትትከላላ ማለት እዩ ስለዚ ናይ ሰሙን ክልተ ሰሙን ግዜ ኣገልግሎቱ ክጅምር እዩ ከምኡውን ክንርኢ ከለና ናይ ስኒ ሕክምና ነይርና
درت هوسبيتال درت كلينيك حنت فوق مبلت راحين يروى حجيجن أبز ساعات زي اتنا حكم الناس إني نأوفرت الصوب مويا توهين بيننا نحن عبية بلنا نحن بزبردي فوتي أفدقنا كل جزية سلزي أوفرت الصوب مويا اللونا سرحوا عباية تباهلنا بحنساب كنا نحب سلزلنا بحنساب نعبيلو دق فتيرنا تزنبرنا نايسني حكمنا كاب حنت درت جزا ناب سلست عبيت روم سلست حكاين أب حدا جزي خسر حزقولو ناي هزانات ناي سن خيلا أورتودنتستين سيرجينا لاتنا ناي عبيتون كومو حكيمان لنا سوداناويتون سبيشاليست لاتنا سلست يوم زيهم حكايم زيهم أب حدا ساعة أقلقلوت نهزبي هبو سلازي تتاكامي متصبايا كلوني دحر حجي سلست سبات أب حدا جزي أقلقلوت كروخ بيوم سلازي تناي متصبايا جزي حاد صريو اتنهبوت سنحنا تتاكامنتون نابنت نسومو نغط صارو قلز نبارو ازو قدايزي درو تفتيح اللو نسني لهم للابراتور خسدوت صنحن دقه حجونا يكسدون يوم مخنياتو ملو زكون اللابراتور اللوم باناروميك اقلقلوت كتب اكس راي ماشين ون اللوم ناي بينهم سلازي استمال اقلقلوتي نابز قزنا عند علينا نخيدا لنا مالتي قالون اقلقلوتات نجمرو اللي بزغربا غزي نس مشاركتنا بمخان سلازي تهزبي كساب حجي تقامالو عود سراح نسرح لنا لنا نحسب بزباله تخار زلو ابتعاصافنت نهري ان تهزبي كنقلقلو السبات أبزي زلو زحكملو طرح زيكونه كاب هاجر يكون كاب كالا هاجراتون متيم أبزي بقانقوم زقلقلو سلازي بناي حكمنا دخام تتفق نفسي كتهلونا يبلا بمبال كاب دقو زمزو بروفيشنالس كهلونا ما بزقربا غزي نساتهم نابتوفر عدومات كوينهم كريو مدبال لوم سلازي كم كلتهم من كم زلوم غزين انفست خبرو افدق خفيتنا لنا متيم مسانا خقلقلو دحستو السنه غزي سلازي زوم ميديكال سنتر أبز درجازي بدرجة نبرو زي كونس أزيو عبي هوسبيتال كوينو أبز غربا زيخن ريون إنا مالتي. طبعا. أتهم تقلقلتي كلهم أيكون أنت ما هسالي عغمنا يجنزب زلهم قال كلهم خلي نخفلو زي سجم مقون كلهم قال خابل في اللعبتي كم تتزلو استدنيات كوينهم كا نخفلو سجم مقولو خمس خلو قمة لني نسخهم عند حرداني ستسجي محاميمو تخيلوا له تحكم دليل له حكمنا دليل له جن كا جنزب يقولون وكا مستحكم جنزب يبلي ندحريلو كم ذا عند توريكات نعمتكم كم يتقبلون السخم هذا السخم توزعاتكم كم يتشوفون هو كلا أي نتسب كم يقولون هو الشيء يعني اللي حجون دقيمة نايب حكي التزعابي تقمنا أزيو بكوناتن كيف كاخد لك يخل بزح سافر نقبره قالنا نايب حكي كل سبب ركوب يزول رديت يبلنا ركوب يكون انتزبنا ما عاد شجر لنا بفلاي قال نفس فراديتات زقمو نرينا أبحرس زقما نركبنا ما تبحت زأكل جيرن خفلا زتأنا ونفلتينا حكمنا بوشتاو عقمو زخفلو ولا حنتو الدخي كفلا زخدا ديتات اللونا ما تبحت زأكل عبد أقل قلتون زقبرا مالتي إذا قلنا هوسبيتالنا طرح كأد مسجنا يكونن نايب حق نفعات إيرتراويان ستسقاونا اللونا بقلقات آميتات كنسقا من كلنا نصوع بليز تتسقمنا لنا وصايتات بزيحنا له خمس زعينتنا ديتات اللوانا كم زعينتو سب جنزب زي بلا بحكمنا دكيسلو مسبلنا يوم اوكي تنوصانا بانا سددولنا زبلو نتن وصايتات شفونو حواتون اللونا مالتي كابتي ابو غاندا زلو هوسبيتالات فوليس غبرو هوسبيتالنا جن انتايو نحنا نتقلقالي اقدمو كخف لاي نغبرونينا ابكال كموتوني خلي ندحر جنزب زي كفيلو قدم ديبوزيت كغبر اللوا أبزي never ever أين حتى تنينا قدم تعنا قدم أقل قلوت دحر أقل قلوت كفليتي مدزل نايب حق خا حزبنا لبام ورجا حزبي يبلي زبل يلا كابزم صنصي يخفلوي احنا ونتأدرع كنوردو أين دلنينا كم خنق بدل أين دلنا نزفبلو نحجزينا قنت حزبون نايب حقي أقل قلوت سلازرخ بس بعد خات فلت زبل حزبي يكونن أمسكينو حاجة زوجة حزبي مالتي سلازي بزح دخام الله كمل لا أزتقل نابنت في الله نفسه طرات هديتات نتسجم نيرنا نايك داون تتسجم نحس زخون قليل كنسو جن هديتات بقرب أخربو زي كلا نابنت أيدا مبراتو تبخال تداريخها يا خوين كحتنا إيرتراويت وزارة أفريقيا خوينا نعدي إنجليز تمرزت
ናይ ብሓቂ ንሽምና ዘፀውዐት ሰብ ነይራ ንሳውን ብዛዕባ ነዚ ትካል እዚ ንእሽተይ ዘይበሃል ሓገዝ ገይራ ንሽም ንምዕባይ ይኹን ኣብቲ ትኽእሎ ነገር እውን ኣትያ ምስተን ኣዴታት ገለ እውን ሂባ ማለት እዩ ከምኡ እውን ካልኦት ገለገለ ኣሕዋት ኣብኡ ከምኡ ዝዋፈሩ ኣይሰኣኑን እዮም ኣለውና ይህቡና ኸያ ግን ናይ ብሓቂ እቲ ህዝቢ ኒድ ምዃኑ ይረአየና ዓርስ መፅያ ጨርቂ ዘይብላ ናይ ብሓቂ ድብላዕ ዝስተ ዘይብለን ናይ ብሓቂ ኣብቲ ግዜ ሕርሲ ጥራሕ ዘይኮነ ቅድሚ ሕርሲ እውን ፀገም ዝነበረን ስለዚ ክሳብ ኣባይተን ከድና ዝኣለናያን እውን ብዙሓት ኣለዋ ቅድሚ ምሕራስ ጥራሕ ኣይኮነን ኣብ ሕርሲ ጥራሕ ኣይኮነን ዘድልየን ድሕሪ ሕርሲ እውን ዝብላዕ ዘይብለን ደቂ ኣንስትዮ ነይረን ስለዚ ሰባት ብምውፋር ዝሓገዝናያን እውን ኣለዋ ማለት እዩ ካይዳና ከምዚ ዝመስል እዋ እቲ ከይከፈሉ እንድሕር ከይዶም ክመፅእ ዝኽእል ናይ ቁጠባ ፀገም መቸም ልዕሊ ስኻ ትፈልጦ ኣብኡ ኣትየ ዝዛረብን እየ ኮይኑ ግን ኣብቲ ካምፕታት ዘለዉ ስደተኛታት ኣለዉ ናብቲ ሕክምና ከይዶም ፀገማቶም ንምርኣይ እውን ዝፅገሙ ኣብኡ ከይድኩም ተሓቱ ዶ ኣብኡ ከይድኩም መፅናዕቲ ትገብሩ ዶ ኣብኡ ከይድኩም ሓገዝ ትገብሩ ዶ ወይ ከዓ ምስ ናይ ውድብ ጥዕና ዓለም ብምትሕብባር ነቶም ስደተኛታት ዝኸውን ሓገዝ ትገብሩ ዶ ቅድሚ ናባኹም ምምፆም ቅድሚ እቲ ዘለዎም ፀገማት ከቢድ ኮይኑ ንከቢድ ወፃኢታትን ንከቢድ ፈተነን ቅድሚ ምቅልዖምሲ ከም ሓሳብ ከም ስራሕ ትገብርዎ ዶ ከይድኩም ትርእይዎም ዶ ኩነታቶም ትከታተሉ ዶ ንዝምልከቶም ኣካላት ክትዘራረቡ ዶ እዞም ኣብ ከተማ ዘለዉ ዘይኮንኩስ እቶም ኣብ ካምፕታት ዘለዉ ክሳብ ሕጂ እኳ ዝገበርናዮ ወላ ሓንቲ ስጉምቲ የለን ሓደ ሓው ነይሩ ነዚ ሓሳብ እዚ ከም መደብ ዘለዓዓሎ ካብ ወፃእና መፅአ ናብቲ ካምፕ ከይዱ ኣገልግሎት ዝህብ ብዙሕ ናቱ መንገዲ ነይሩ ስለዚ ምስኡ ተዘራሪብና ነርና ብዝሓለፈ ኣብ 2023 ዓመተ ምህረት ድማ ክትግብሮ መደብ ነይርዎ ማለት እዩ ንሕና እውን ብዓቕምና ናብኡ ከይድና ንዝተወሰነ መዓልቲ ኣብተን ማዓስከራት ከይድና ክንሰርሕ ኢልና ፕሮግራም ሒዝናያ ነርና ኣብ 2024 ክትግበር ኢልና ዝመደብናያ ፕሮግራም እዩ ነይሩ ሕማቅ ኣጋጣሚ ኮይኑ እቲ ሓው ብሞት ካብዚ ዓለም ስለ ዝተፈለየ ነቲ ፕሮጀክት ካንስል ጌርናዮ ክንቀፅሎ ኣይከኣልናን ይኹን እምበር ስቲል እውን ኣብ ልብና ዘሎ ነገር እዩ ግን ንሕና ከይድና ከምኡ ክንገብር ከዓ ብዙሕ ፖቴንሻል የድልየና ምክንያቱ ንሕና ሰራሕተኛታት ኢና ዝእለ ስድራ ኣለና ኣብዚ እውን ዝምራሕ ሂወት ኣለና ማለት እዩ ግን ብዙሓት ኣሕዋት ስለ ዘለው ብደገ ከምኡ ዓይነት ኣገልግሎታት ክህቡ ዝደልዩ ወፍሪ ክገብሩ ክመፁ ማለት ማስ ካምፔይን ነቲ ዜጋ ክንህብ ኢና ዝብሉ እንተደኣ ኮይኖም ንሕና ክልተ ኢዳውና ዝርጉሕ እዩ ብዓቕሚ ክንሕግዝ ንኽእል ኢና ብሞያዊ ክእለትና እውን ኣብኡ ከይድና ከነገልግል ንኽእል ኢና ብዘድልዮ ዘበለና እቲ ህዝቢ ናብኡ ከይድና ንምግልጋል እውን ሬድ ኢና ስለዚ እዞም ኣሕዋት ብፍላይ ኣብዚ ቀረባ ግዜ ዝመፁ ኣለዉ ገለገለ እንተደኣ ነቲ ጉዳይ ክሽፍንዎ ክኢሎም ወይ ገለ ነገር ሓጊዞምና ምስ ተዘራርብና ንገብሮ ነገር ይኸውን ማለት እዩ እቲ ፕሮጀክት ክውን ኮይኑ ክንሪኦ ተስፋ ንገብር ፅቡቅ ካብዚ ቀፂለ እንታይ ከምፀልካ ሕቶ እቲ መቸም ኤርትራውያን ብስደት ምስ ወፃእና ዝተፈላለየ ስም ንወሃብ ኣለና ኣብ ዝተፈላለየ ቦታ ኣብ ዝተፈላለየ ስራሕ ኣብ ዝተፈላለየ ተግባር ንርአ ኣለና ንስኹም ከዓ ካብ ኩሉ ርሕቕ ዝበለ ኣዝዩ ዕዉት ኣዝዩ ምዕዋት እኳ ነዊሕ መስርሕ እንድዩ ግን ኣዝዩ ዓቢ ስራሕ ትሰርሑ ከም ዘለኹም ከዓ ኣምን እየ እሞ ሕጂ ንምስሊ ናይቲ ስደተኛ ክትቅይሩ ወይ ክንቅይር ክኢልና ኢልኩም ተሓስቡ ማለትሲ ሚዛን ክነትሕዞ ክኢልና በዚ እኳ ብዝተፈላለየ እንተተሓመና በዚ እኳ ብዝተፈላለየ እንተተዋቐስና ምክንያቱ ብመልክዕ ደለላ ብመልክዕ ሕሊፍካ ምውሃብ ብመልክዕ ገንዘብ ምጥፍፋእ ብዙሕ يحميت أوزل سدتنيا مو سخون كابوس زبالة ما يوزخون أقرب تهبول لهم حجي نزخ خمي ميزان تحزل لنا الكلام تحسب هو انتايو كم زبال كاي مرور الشمنا أبزح أرستاف من العالينا خم تزبي دين بود كاتنا ترح كاي كنا من العال أبزح أخيباتنا منسترت عنا أبنت نزلوا دخامنا وجناتنا تسوع كله تبغيها نحن أجنكم زي مخاننا خازل لنا بقعد كان ريومينا أرينا خاينا إلا نحسب مخنياته بزح من السي أبمويو زنتف بموي عود زخونه كل مالتي نابنت بإنجنيرينج تدامتينا بزحات حوات نرسم كوينم نبزحات سباس زلزلول اللونا أب أكادام ليفل تدامتينا بزحات حوات اللو نسب كاب أيدل كوينه فوعل بيتمرت خفيتهم انتي ربح رخو كمان يفلتن بيتمرت خفيتهم نتسب أب مويا وبقعت مختصاتف زقبرو سلزي كاب nobody ناب somebody زغيرو بيتمرتاتونا لو بزحات بيتمرتات زخفتو نحناون نزاف دقز نتكملو سلازلنا أقلقلوت نهبومينا ونحكم الناس ملكت أقلقلوت سلازهبو يمسات زيغا يمهار كاب ندا بيت مستي أبيت شاهي كوفي لزوعل أبانا متي تريني نقبل
نحجزهم كل مخرن هبهم نمهرهم كا كفوت أبدأ هبناهم بحدث حاجزنا نسرح مالتي سلازي إيرتراو دكم ترح يكونن إيرتراو تزور له ويكاتي أب كوفيلي زوعل كم زي قبر نص يكونن نايبا حكي أزيو بزح قطر زلوا عوت من سيالله سريح وخسر رح زخل لو تخجبر زخل فتقارنت زلوا ناي مفتار تفوله زلوا كاب سرحتني أطرح مخان نبوان السجاجر من سيالله مالتي سلازم زكون كم زخون خازر إنا يم كويني سمعني طبعا بناتكم أبتي زوم ميديكال سنتر عبيتو بأحد درجة نقرني انت ركعة بخميت نقرني نابنت كمجمع مرتازنا بدرجة كفل خون غير بدرجة مدرسة خون غير بدرجة وهبت أقلقلت خون غير بدرجاتهم تقبلت أقلقلت خون غير بقطري بأحد درجة نحن نقرني لك أبزق زيزي مستي كجمرو كلكم زنبرن نحن ولا دير كايو بخميت نقرني سماين مدرني نابنت مجمر تدكوينا لو زنبرنا بوتا خنري خلنا ازي صبيبي زنبرنا كفل أقلقلت ازي درتن وحدني اب كل ملكع مالتي انريالو كفلتات ناي اوبيدن تدارينا وحدي كلتا سلسته حكايم ترحم بحسب بحدا غزي أقلقلت زهبو زنبرنا أقلقلت كله لك كم تقدم بعدنا زنبرنا يقومينا حجكن كوم يلن انهبو كفلتات ناي أقلقلت تدارينا اوبيدي سيرفيس نبلو كساب 5-6 مخارسو زخاله قال لي هوسبيتالاتنا خانا بنت كم زبل كفانا يسنفولي ابيتو زرع نجاراتنا كل حجي كابناي ورقه سرح وتيو ديجيتالايز دي ناي مدقس كفلتات تدارينا ابز حلفه صقمنا زنبره حنت دخت حارس مزي اب لعلي ان حلقه ليت مزيا كتتصبابخ كيل لك مطبحت كلته بحساب كنقبر بتعم خبيجي حجي اب ساعات زدقن از يوسف حنقفتحن يزلنا نابنت كسب 4 حمومات بحد غزي خندقس نخيلينا كفل مطبحتنا دلوي ونخل أقلقلت مالتي إمرجنسي استدامتنا أبوشتنا نزمت أخنا قلقل دلواتنا كابجزو خينا نخنا نصون دلواتنا مخنياتهم الدنو بايلن كدم حجنا أبنت أبجزا حارسة ولا حتى أقلقلت كنقبراين خلين نيرنا حرسته تحيزة ودك قريبا زبلنا بقى متأس قبر كاغيركا الجيجن 24 سيرفيس 24/7 اوبن سيرفيس لنهب أبجزو تب مبال نتادة مدنو باي بزي بلو بيانا بحكمنا مزيا كم تحرس نقبر مالتي قطر تقلقلتنا هو قد محجين ريوز نبرنا اوبي دي فيزيت ازيو وحدي حنساب 5 حنساب 6 حجي له اب معلتي زو حدا كنبل نخيل ويز بزحه افرج من تدارينا كساب 100 سب معلتي قلقلي بزحك من نازي اوبي فيزيتس كساب كاب 8 كساب 100 سب لنا مالتي زو وحده له معلت له قل 100 قلن كاز خدلو غزي له سلازي عبا قطري ناي حرسه اقلقلوت هو خاطر زي نبره صبق أبركتنا نبل نيرنا حجيق أبز تعصفه قطر مطبحتاتنا أزي بزيحو زحرسا قطري أزي بزيحو التن أنتينا فولو أبز قبر أديتاتو قطرن أزيين بزيحن سلازي تأقلقلتنا أزيو ناقفحن إن عابين مخاني رينا مالتي بقطري درجة كندزيلنا كنقلصون نخيرنا إذن عنات راح استرفقون مالتي مانا ستاتستيكس سلازلنا كنديا ديتاتينا بزخلت عامة زحاري سنة تدالنا نايبا حق زقرني كاب انك تارجيتنا وقعنا دون تدالنا اوف كورس كم دبليو اتش زبلو 8 ميتاوي بنبر كحرساينا نتبابع 10 ميتاوي دما بمطبحتي نزي تارجيتنا وقعنا نزو كون مقبار دما نتناديتات ابجز انك قبرو زلوا ناي قدنا يكون حكمنا وكتتل بجاكا بناي كيلاز كرخبو زلون نزي زخون ممرحي مصحف مستسعي دكتور بنيام كوينا حكيمنا مالتي بنصا مجمرتا خنشوطين لاينا دالينات حرقن قال السبات وقتاي سزاربو لكم مستتبو أقلقلوت نقوس يز أقلقلوت زمسبولنا اتمسحف لنفسه وكف نفسه تراده بنصا كابتنسا كاب قدم حرس كاب تنسيك كاب حرسي بدح حرسون زلنا يناصلا أقلقلوت اتهب مصحف بقانقون حصر بزبلن تمكرو بزملون مالتي حتوتاتن كملس بزخلن بزي درجازي ازينا كم زعابينا نري مخنياتو نفسه وكف نفسه تصور بنصا مصحف نهبا السو طرحونا يكونن وشتاو مسمراتنا وكفوتي 24/7 اوبن سيرفيس لنا وشتاو تليفوننا دولا زلون حتو كاوشتي يغاندا يكون كاوصاون كيترفه اغلغلوتاو مخرن هب مالتي طبعا كمون مسناي منبابرو صقم تارينا يبزح ناي سنا امرو صق زلو لنا نزون نمفتاح لنا نقالسينا
ስለዚህ ክኢላ ናይ ስነ ኣእምሮ ኣለና እሱ እውን ቀደማይ ነበረና ሕጂ ግን ኮፍ ኢሉ ኣብዚ ኣገልግሎት ይህብ ኣብ ገዛ ክብፅሑን ዝግብኦም ሕማት ድማ ኣብ ቤትና ኸደ ናይ ምኽርን ማዕዳን ትሪትመንትን ኣገልግሎት ይህብ ማለት እዩ ስለዚ እቲ ኣገልግሎትና ማዕረ ክንዲ ዝገፊሑ ከም ዘሎ ክነግር ይደሊ ፅቡቅ ብወገን ስራሕተኛታት ብወገንቶም ኣገልግሎት ዝህቡ ዘለዉ ኣካላት ካብ ዝተፈላለየ ሃገራት ብምምፅኦም ናይ ዝተፈላለየ ባህሊ ከዓ ናይ ባህሊ ምፍልላይ ከዓ ኣሎ ናይ ድሕረ ባይታ ምፍልላይ ከዓ ኣሎ ኣብዚ ሕጂ ንስኹም ከመይ ጌርኩም ትቆፃፀርዎ ከመይ ጌርኩም ተካይድዎ ዝህብዎ ኣገልግሎት ከ ሞያዊ ምዃኑን ዘይምዃኑን ትከታተሉ ዲኹም ምክንያቱ እቲ ሰብ ክሰርሕ ኢሉ መፅኡ ዘይሞያዊ እንድሕር ኮይኑ ዘይሓላፍነታዊ እንድሕር ኮይኑ ከውርዶ ዝኽእል ሳዕብን መቸም ንዓኸ ነገረካኒ ኣነ ነዚ ከመይ ምክትታል ትገብሩ ብወገን ሰራሕተኛታት ከመይ ዓይነት ጥንቃቐ ትገብሩ እሺ ሓቂኻ ከም ዝትብሎ ዘለካ ብዙሕ ሰራሕተኛ እዩ ዘለና ናይ ቀደም ዝነበረ ቁፅሪ ክሪኦ ከለኹን ሕጂ ዘሎን ናይ ብሓቂ ዝተዓፃፀፈ ቁፅሪ እዩ ብዓይነቶምን ፍሉያት እዮም ቀደም ኤርትራውያን ኢና ዝበዛሕና ኣብ ማእከልና ከዓ ጓንዳውያን ነይሮም ሕጂ ኩሉ ዓይነት ኣገልግሎት ኢና ንህብ ኩሉ ዓይነት ሰብ ከዓ እዩ ዘለና ተገልጋሊ ጥራሕ ዘይኮነ ኩሉ ዓይነት ሓኪም እውን እዩ ዘለና ማለት እዩ ኤርትራውያን ከም ሓካይም ኣብ ሕክምና ሞያ ኣለና ኤርትራውያን ኣብ ኩሉ ፅፍሒ ማለት እዩ ኣብ ውሽጣዊ ሕማማት ኣብ ናይ ህፃናት ሕክምና ኣብ ናይ መጥባሕቲ ኣብ ናይ ሕርስን ጥንስን ኤርትራውያን ሓካይም ኣለና ኡጋንዳውያን ሓካይም ኣለዉ ስፔሻሊስትስ ካብ ዝተፈላለዩ ሆስፒታላት ምሳና መሻርክቲ ኮይኖም ዝሰርሑ ሱዳናውያን እውን ከምቲ ዓንተቦ ዝበልክዎ ኩሉ ዓይነት ስፔሻሊቲ ዘለዎ ምሳና ኣለዉ ነቲ ህዝቢ ኣገልግሎት ሂቡ ማለት እዩ ኣብ ትሕቲ ኣብቲ ፓራሜዲክ እንተዳሪእና ድማ ነርስስ ኣሶሺየት ነርስ ሚድዋይቭስ እንተዳሪእና እውን ኩሉ ዓይነት ዜጋ ኣለና ኢትዮጵያውያን ኣለውና ኤርትራውያን ኣለውና ሱዳናውያን እውን ኣለዋና ዝመፃ ዓረብ ክእለት ዘለዎም ማለት እዩ እቲ ሞያ ኩሉ በቶም ክኢላታት እዩ ዝውሃብ ኩሉ ነገር ከዓ ዌል ኮንትሮል ድዩ ሓለቃ ነርሳት ኣለና ንነርሳት ዝቆፃፀሩ ኣለውና ንፋይናንስ ዝቆፃፀር ኣካል ኣለና ንፋርማሲ ዝቆፃፀር ኣካል ኣለና ንምሕረስ ነርሳት ዝቆፃፀሩ ንሂድ ነርስ ኣለና ማለት እዩ ሲኦ ድማ ናይቲ ሆስፒታል ኣለና ንዓና ይኹን ነቶም ኩሎም ተገልገልቲ ብሓንሳብ ኮፍ ኣቢሉ ዝከታተል ዝኾነ ከጋጥም ከሎ ድማ ብቀረባ እናተማኸርና ይህን ምሂን ንበሃል ኣብ መወዳእቱ እውን ናይ ሕጊ ኣማኻሪ ኣለና ናይ ሕጊ በዓል ሞያ እውን ኣለና ንኩሉ ሌጋል ኢሹስ ድማኒ ሶልቭ ዝገብረልና ማለት እዩ እሱ ጥራሕ ግና ብዙሓት ኤርትራውያን ሓገዝቲ ኣለውና ብጎንና ኮይኖም እዚ ኣሎ እዚ የለን ከም ዝኸውን ኣሎ እዚ ይዕሪ እናበሉ ድማኒ ቅርፂ ዘትሕዙና እውን ኤርትራውያን ኣማኸርቲ ኣሕዋት ኣለውና ኣዝና ከነመስግኖም ንደሊ ትካሎም ኮይኑ ዝሰርሑ ለይትን መዓልትን ናቶም ትካል ገዲፎም ንትካልና ዘፀብቑ ዘወቅቡ ሰባት ኣለውና ስለዚ ንዘሎ ፀገማት ኩሉ ብመንገዶም ፍትሓልና ማለት እዩ ሽግራት ክመፅእ ከሎ ጎዮም መፅኦም ባዕሎም ኣብ ዝኾነ ንሕና ኣብ ስራሕ ዝተፀመድና ኢና ክንሰርሕ ጥራሕ ብሃልቲና ክንሰርሕ ከለና ብድሕሪና ንዝበላሾ ነገር ድማ ንሳቶም ቴክ ኦቨር ገብሩ ማለት እዩ ፅቡቅ ከም ትካል ዋላ ካብ ውልቃዊ ብሕታዊ ትካል ይኹን ግን ከዓ ምስ ናይ በዓል ኤውሮፓ ሕብረት ምስ ናይ ውድብ ጥዕና ዓለም ወይ ከዓ ምስ ናይ በዓል ዩኤንኤችሲአር ካ ስደተኛ ስለ ዘለዉ ትገብሮም ምትሕብባር ኣሎ ዶ ካብኦም ሓገዝ ተሓቱ ዶ ንዕኦም ትሰርሕዎ ዘለኹም ተርእይዎም ዶ ካብኦም ከምቲ ዓይነት ሞራላዊ ኮነ ገንዘባዊ ሓገዝ ትረኽቡ ከመይ ናትኩም ርክባት ምስኦም ብዛዕባ እዘን ትካላት እወ ንረፊጂ ዝተባህላ ትካላት ኣለዋ ኣብ ትሬኒንግ ንራኸብ ኢና ንኣብነት ብሚኒስትሪ ጥዕና ኣብ ዝተፀውዐ ገለገለ ኣኼባታት ተንቀሳቒሰ ይፈልጥ እየ ብዙሕ ነገራት ኣሎ ክሳብ ሕጂ ካብኦም ንረኽቦ ሓገዝ ወላ ሓንቲ የብልና ምክንያቱ ምስኦም ኮንጀይንት ኮይንና ከይንሰርሕ ብዙሕ ሽግራት ኣለዎም ምክንያቱ ከም ትካል ንሶም ዝሰርሕሉ ንስደተኛ ዳ ይበል እምበር ናይ ብሓቂ ኣይደኖ ብዙሕ ኮመንት ክህብ ኣይደሊን እየ ፀገም ኣሎ ብዝኾነ ስደተኛ ክሕገዝ ስለ ዘይርአኹ ክሳብ ሕጂ እውን ተሸጊሩ ሽግር ኣጋጢሞ ዝሰደድናዮም ስደተኛታት ዝተፈትሓሉ ስለ ዘይርአኹ ካብቲ ነተን ክህብዎ ኢሎም ፖልን ዘብልዎ እቲ ንቦዳ ኢሉ ዝከስሮ ስለ ዝበዝሕ ብዛዕባኡ ክዛረብ ብዙሕ ፈቃደኛ ኣይኮንኩን ፈቲነ ግን ይፈልጥ እየ ንፍትን ከኣሎና ምክንያቱ ፕረዚደንት ናይ ረፊጂ ኣሎ ኣብ ጎንና ብዙሕ ግዜ ንውከሶ ኢና ንገሊኦም ስደተኛታት ናይ ብሓቂ ፅቡቅ ሓገዝ ዝገብሩሎም እዮም ንኣብነት በዓል ሩዋንዳውያን እንተዳሪእና ከም በዓል ኮንጎሊዝ እንተዳሪእና ሶማልያውያን ስደተኛታት እውን እንተዳሪእና ዲኣር ዌር ኦርጋናይዝድ መለክዕ ድማኒ እቲ ስደተኛ ተረባሒ ይኸውን ኤርትራዊ ኣብዚ ጉዳይ እዚ ተረባሒ ይኮነን
እንዲያውም ኣርባሕዩ ንሱ ይዘርብሖም ምክንያቱ ነታ ሲምፕል ናይ ረፊጂ ወረቀት ንክረክብ ገንዘብ ከፍሎም ኣብኦም ግን ከምኡ ይኮነን ስለዚ ነቲ ትካል ሓገዝ ክትሓቶን ከለካ ዝቀርበልካ ብዙሕ ነገራት ኣሎ እስኻ ክትህብ ትኽእል ዳ እምበር ክትውሃብ ዝግባእካ ሰብ ዘይምዃንካ እና ናብ ከምኡ ዓይነት ነገር ከኣቱ ብዙሕ ኣይደልን እየ ኤንወይ እቲ ኤርትራዊ ክሕገዝ ከም ዝግብኦ ግን ትርኢ ኮሚኒቲ ነዚ ጉዳይ ዝክሰርሓሉ እቲ ናይ ስደተኛታት ኮሚኒቲ ናብዚ ነገር ዝክሰርሕ ኣለው ገለገለ ሓደ ናቱ ጥርኑፍ ዝኾነ ናይ ስደተኛ ዝውክሉ ኣለው ፔኔትሬት ክገብሩ እኮ ብዙሕ ኣይከኣሉን ኣለው ግን ነቲ ስደተኛ ብዓቕሞም ብዙሕ ኣጊዞም እዮም ኣብ ዝሓለፈ ንኣብነት ሓደ ስደተኛ ነታ ናይ ረፊጂ ስታተስ ንኸውፅእ ክሳብ 1,300 $500 ዝኸፍል ዝነበረ ብዝገበርዎ ፃዕሪ ዝተወሰነ ግዜ ክውሃብ ክኢሉ ሕጂ ግን ባክ ተመሊሱ ኣብቲ ቀደም ዝነበሮ እዩ ዘሎ ወላ ኣብ እንዳ ፖሊስ ተዳኸይዱ ከፊሉ እዩ ዘውፅኣ ነታ ወረቐት ምክንያቱ ኤርትራውያን ካብ ግቡእና ክንረክብ ኢልና ንፅዕር ብእዳውና ክንሰርሕ እዩ ዝቐለና ኢድና ብጅባና እቲና ኣብ ሰብ ዓቢስና ክንሰርሕ ነገራትና ክንረክብ ዝቐለና ማለት እዩ እዚ ስለ ዝኾነ ድማ ነቲ ድኹም ወገንና መሊሱ ካም የምፅኣሉ ማለት እዩ እቲ ርኹብ ፀገም የብሉን ከምኡ ገይሩ ክረክብ ይኽእል ነቲ ብዙሕ ስደተኛ ግን ሽግር ከም ዝፈጥረሉ ንርኢ ስለዚ እዚ ዓቕምና ይኮነና ብኡ ክንሰርሕ ግን ብዙሓት ወለንታውያን ሰባት ኣለው ብወለንቶም ንኸምኡ ዝሰርሑ ምስኦም ተደጋጊፍና ኣብ ዝሓረፈ ዕሊልና ፍቓድ ከምዝን ክንገብር ኢሎምኒ ኣነ እውን ፍቓደኛ ግን ብዘይትንክፈኒ መንገዲ እንተኮይኑ ተባሂልና ኣለና ነቲ ስደተኛ ኤርትራዊ ኮሚኒቲ ሓያል ዝኾነ ኮሚኒቲ ሃልይዎ ንኣብነት ናይ ሶማል ኮሚኒቲ እንተዳ ርኢና ኮንጎ ኮሚኒቲ እንተዳ ርኢና ብርእሶም ዝቆም እዮም ሓንቲ ክትገብሮም ኣይትኽእልን ኢኻ እንጣብ ነገር ካብኦም ክትረክብ ኣይትኽእልን ኢኻ ኤርትራዊ ግን ናይ ብሓቂ ዝተወፅዐ ዝገጥም ሽግራት እውን እንተዳ ርኢና ንኣብነት ኣነ ኣብዚ ስራሕ ኩሉ 3 ዓመት ሶማላዊ ሓደጋ ኣጋጢሞ ዝመፀ ኣይፈልጥን እየ ኤርትራዊ ግን ምሸት ርእሱ ተፈጊ ይመፃካ ተሃሪሙ ይመፅእ ካብ ቦዳ ወዲቑ ይመፅእ ብዙሕ ሓደጋ ኣጋጢሞ ይመፅእ ምሸት ዝህረም ኤርትራዊ ኡጋንዳ ኮንጎሊዝ ሶማልያንስ ግን ኢትዮጵያውያን እውን ትኾኑ ከምኡ ተሃሪሞም ክመፁ ኣይትርእን ኢኻ እቲ ስደተኛ ኤርትራዊ ግን ኣይደነው እቲ ዘለዎ ነገር ኣቢዝድ ዝኾነ ኮይኑ ይስማዓኒ ማለት እዩ ስለዚ ሕጂ ተን ኤንጂኦስ ንከምኡ ዝሰርሓ ዩኤንኤችሲአር ዩኒሴፍ ካልኦት ትካላት እውን ናይ ኖርዌጅያን ካምፓኒስ ገለ ዘለዋ ክሰርሓሉ ነዚ ነገር እዚ እቲ ኤርትራዊ ከም ኮሚኒቲ ወፂኡ ብፍላይ እቲ በዓል ፀጋ ማለት እዩ ነቲ ድኹም ወገኑ ክሕግዝ ይላቦ ወይ ከዓ መፀዋዕታ እውን የቅርብ ፅቡቅ ካብ ኤርትራ መቸም ኣብ ኤርትራ ብዛዕባ ዘሎ ኩነታት ንደገ ወፂኦም ዝሕከሙ ንርኢ ኣለና ንሰምዕ ኣለና ንኢትዮጵያ ዝኸዱ ኣለዉ ንዩጋንዳ ዝኸዱ ከም ዘለዉ ንሰሚዕ ኢና ይመፁኹም ዶ ንዓኹም እንታይ ዓይነት ኣገልግሎት ትህብዎም እቲ ክብደት ናይቲ ጉዳይ እቲ ክብደት ናይ ጥዕና ክትኽእልዎ ዶ ንስኹም ትሕክምዎም ዶ ከመይ ተመክሮ ተካፍለና ዛዕባ እዚ እወ ካብዚ ዲሰምበር ናይ 2023 ከም ሓድሽ ፕሮግራም ሒዝና ክንሰርሓሉ ዝተበገስና ምምፃእ ናይ ሱዳናውያን ሓካይም ናብ ዩጋንዳ ብከመይ ጌርና ናብ ረብሓና ንቕይሮ ዝብል እዩ ስለዚ ኣብ ገሊኡ ወገናት ፅቡቅ ቀይርና ኣለና ነቲ ካብ ደገ ዝመፅእ ንኣብነት ካብ ወገን ኤርትራ ዝመፅእ ብፍላይ ኣብ ሱዳን ከይዱ ክሕከም ዝፀንሐ ናይ መንሽሮ ሕሙማት ዲያሊሲስ ዝገብሩ ናይ ኩሊት ካልእ እውን ሕዱር ሕማማት ዘለዎም እዚ ከም መደብ ሒዝና ንሰርሓሉ ኣለና ከም ዝበልኩ ንኣብነት መጥባሕቲ ንናይ መንሽሮ ጀሚርና ኣለና ድሮ ምስ ምትእትታው ናይ ራጂ ድማኒ ኣፀቢቕና ክንሰርሓሉ ምዃንና ንሓስብ ኣብ ደገ ዘለዋ ትካላት እውን ኣለዋ ነቲ ናይ መንሽሮ ጉዳይ ምሳና ኮይነን ክሰርሓሉ ፕሮሚስ ዝበላና ወይ እውን ታሽሙ ኣጆኹም ዝበላና ይኹን እምበር ኣብዛ ዓዲ ንናይ መንሽሮ ሕክምና ዝምልከት ብመንግስቲ ዝምእከል ሓደ ሆስፒታል ጥራሕ እዩ ዘሎ ስለዚ ናብኡ ንምንጣር ባይታ የድልየና ንዕኡ ንክንሕክም ብዙሕ ባይታ የድልየና እዚ ሒዝናያ ዘለና ቦታ ምንም እኮ ምስ ተቐደም ዝነበርናዮ ዝተዓፃፀፈ እዩ ቀደም ሓደ 5-6 ክፍሊ ተሰሪሕና ኣሉ ኣለና ብዛ ሰሙን እዚኣ ተወዲኡ ኣገልግሎት ጀሚሩ ኣሎ ተሪፉ ማለት እዩ ቦታ ሰርሖን እዚ ከም ካልኣይ ፌዝ ኢና ንሪኦ ማለት እዩ ስለዚ ነዚ ኣገልግሎት ዝበልካዮ ክረክብ ህዝቢ ይመፅእ ኣሎ ገለገሊኡ ዓቕምና ንበርክት ኢና ንሕክም ኢና
ኣብቲ ገለገሊ እውን ናብቲ ግቡእ ኣገልግሎት ክረኽብሉ ዝኽእሉ ሕክምና ብኣካል ብምኻድ ኣበርክቶና ንህብ ማለት እዩ ምስቶም ሓካይም ምሳና መሻርቱ ኮይኖም ስለ ዝሰርሑ ንኣብነት ኣብ መንሽሮ ዝሰርሕ ሓኪም ኣብዚ እውን ምሳና መጥባሕቲ ይገብር ስለ ዝኾነ ብቐረባ ብቴሌፎን ብምድዋል ብኣካል ብምኻድ ንከታተል እቲ ክውሰድ ዝግብኦ ሳምፕል ካብ ወገንና ንወስድ መልሲ ድማኒ ባዕልና ብኢንተርነት ንቕበሎ ዘድሊ ምኽርን ትምህርትን ድማ ይወስዱ ኩሉ ሕክምናኦም ድማ ይከታተሉ ማለት እዩ ክሳብ ሕጂ እንታይ እዩ ካብ ሰብ እንዳረኸብና ኢና ንገብሮ ዘለና ኣብ መጻኢ ግን እኩል ክፍልታት ተረኺቡሉ ክስራሓሉ ዝምደብ ወይ ከዓ እንሰርሓሉ ዘለና ባይታ እንተደኣ ርኢና ንሱ ማለት እዩ ተስፋ ይገብር ድማኒ ኣብ 6 ወርሒና እዚ ደረጃ እዚ ባቢልና ንብል ዘለና ኣብዚ ኔክስት 6 ማንስ ድማኒ ክንጅምሮ ከለና እዚ ነገር እዚ ኩን ኮይኑ ክንሪኦ ተስፋ ይገብር ጽቡቕ ንስለቲ ትህቦ ዘለኹም ኣገልግሎት ኣዝየ መስግነካ ሎሚ እውን ፈቃደኛ ኮንካ መፂኻ ነዚ ተመክሮኻን ትህቦ ዘለኹም ኣገልግሎትን ክትነግረኒ ምስ ህዝቢ ክትካፈሉ ስለ ዝመፅኻ ኣዝየ መስግነካ ኣነ ዝነበረ ንሕታት ወዲየ ኣለኹ ተወሳኺ ትብሎ ነገር ንሕር ኣለኹ ሰሚዐ ባይ ወግን ወዲየ ኣለኹ يغني راديو رنا نايب حقي نتملكتون يغني كبل دلي أمود داتا خم حلال فوز دلي أفدقينا كفتيو نخلو زيكا أقل قلوت كنهب دلواتنا أقل قلوت كهب نزمت وقنون كفتاتنا professionally invest نخقبر بساقهم نزبلون كفتي أفدقينا بحادينا نعبي نعبيتنا سماي درتنا قدب يبلنا كفتيو سلازي ኣብ ክንዲ ኣብ ፈቆዶ ጎደና ክሊኒካት ኮይንካ ከምዚ ምዃን ሓደ ርእሱ ዘፍለጠ ኢንተርናሽናል ዌል ኣክሰፕታብል ፕሮፌሽናሊ ብቑዕ ዝኾነ ብቑዕ ኣገልግሎት ዝህብ ሆስፒታል ጌርና ቀዳማይ ንህዝብና ብድሕሪኡ ድማ ንኻልኦት ዜጋታት ምክንያቱ ንሕና ንህዝብና ኢና ቀዳምነት እንህብ ከምኡ ዘብለና ምክንያት እንታይ ካብኦም ዝወፃእና ኢና ፍረናቶም ኢና ፍረ ፃዕሮም ኢና ህዝብና ዘምሃረና ህዝቢ ኢና ስለዚህ ቅድም ህዝብና ሙሉእ ኣገልግሎት ክንህብ ኢንተርናሽናሊ ካብ ደገ እውን ይድወለና ብዙሕ ግዜ ዝመፁውን ኣለውና ካብ ደገ መፂኦም ኣብ ዝተሓከሙ ኣለውና ንኣብነት ከረፂት ሓሞት ዘሸግራ ዝነበረ የብልክን እናበሉ ብከም ዝበልዎ ኣብዚ ምስ መፃና ግን ዘድሊ ዝገበርና ኣሎም ካልኦት እውን ኣለው ብምክሪ ይኹን ብኣካል መፂኦም ዝተሓከሙ ሰባት ማለት እዩ እዚ ጥራሕ ዘይኮነ ግን ናይ ብሓቂ እቲ ሰብ ገንዘቡ ከፊሉ ዝሕከመሉ ሓንሳብ ትጉሂኻ ካብዚ ንታይላንድ ይኸዱ ንዱባይ ይኸዱ ንነዊሕ ኣይክኸውንን እዩ ዘይመፁ ዘለው ኣለውና ብዙሓት ሓካይም እስሞም ጠቐስኩም ነይረ ግን ብብቕዓቶም ንህዝቢ ኤርትራ ኣብ ኤርትራ ኮይኖም ዘገልገሉ ሕጂ ብደገ ዘለው ክመፁና ኣብዚ ምሳና ኣጆኹም እንዳበሉ ዘተባብዑና ምክሪ ዝህቡና ናብ ሞያዊ ዕብየትና ዝውስኹልና ዘለው ብኣካል ምሳና ክሰርሑ ስለ ዝኾነ ኣብ ዝቐረባ ግዜ ኣፍ ደጌና ክፉት ንካልኦት እውን ስለዚ ኩሉ ህዝቢ እዚ ናትና ኣይኮነን ትካል ናይ ህዝቢ እዚ ኣገልግሎት እዚ ካባኹም ንዓኹም ብኣኹም እዩ ክንብሎም ንደልን ህዝብና ማለት እዩ ነቲ ካልእ ተገልጋሊ እውን ሌላን ጉሌላን የብልናን ሓሌታውያን ኣይኮንናን ንሕና ፉት ልብና ንኩሉ ሰብ ኣገልግሎትና እኹል ኢልና ንሓስብ ማለት እዩ ጽቡቕ የቐኒለይ ክብረት ሃበለይ ኣዝየ መስግነካ ስለ ዝሃብካኒ ግዜ ስለ እትገብሮ ዘለኹም ኣገልግሎት ሰላም መዓልቲ